حتى سمع سكيت سمع عما بعد خاصي نايت هز زي حسابي بعدها نايت هز زي قد بحسابات أغيم كأخا عاسك نقرأك تايها ما عرفت ክስካብ ሎሚ ድራማ ዝመስለና ዝነበረ ናይ ኣሌክስን ሊልን ኣበይ ደረጃ ከም ዝበፅሐ ከምቲ ኣብ መእተዊ ቪድዮ ናይ መጀመርያ ትሰምዕዎ ኣለኹም ይኹን ክቡራት ተኸታተልተይ ብጣዕሚ ልሕዝን በእውነት ማለት እዩ ብትክክል እንድዒ በቃ መብዛሕትኡ ሲ ተፋቂሩ ወይ ከዓ ተሳንዩ ሲ ልነብረላ ዘይኮነት ዝዓለም በእውነት ማለት እዩ ዕድመ ጥዕና ይሃቦም ከምኡ ኢሎም ላሃለዉ እምበይ ምስ ፍቅርካ በቃ ምስ ደስ ዝብል ፍቅርሲ በቃ ልተወሰነ ሰብ ተኮይኑ እምበይ ብዙሕ ዝቐፅልስ ለየለና ላው ልቦና ከም ይምለስኩም እግዚአብሔር ኣምላክ ክብለኩም ይደሊ። ሰላም ሰላም ክቡራት ተኸታተልቲ ናዛ ቻናለይ ከመይ እኒኢኹም? ኣነ ሰላም እኒኢኹ እግዚአብሔር ኣምላክ ይመስገን። ከምቲ ኣነ ሰላም ዘለኹዎ ድማ ሰላም ክትኮንለይ ናይ ልባዊ ትምኒተይን ሓሳበይን እዩ። እምበኣርከስ ናይ ሎማዓንቲ ድማ ብዛዕባ ናይ ኣሌክስን ናይ ሊሊን ሒዘልኩም መፅአ ዝኒኢኹ ከምቲ ኣብ መእተዊ ዝሰማዕምዎ ብእውነት ብጣዕሚ የልሕዝን። ኣነ ባዕለይ ከምዚ ብዛዕባ ናያቶም ክሰርሕ ከለኹሲ ሓደ ግዜስ ኣይ ድራማ ዳኣ ከይኮን ድራማ እዮም ዝሰርሕሉ ብድሕሪኡ ይቀሪቀር ተባሂሎም ብራንክ ክብሉና እዮም ገለ ኢለ በቃ ማለት ልነብሰይሲ ፅናዕናዓ ነይረ ይሓስብ ነይረ። ምክንያቱ ሰብ ከም ሰብ ምዃንካ መጠን ናይ ሰብ ፍቅሪ ናይ ሰብ ሰላም ክደሊ ናይ ግድን እዩ። ንሕና ከዓ ብዙ ኣይኮንና ንፈልጦም ብካሊእ ኢና ንፈልጦም እምበይ ብዙ ይኮንና ንፈልጦም ካብ ንፈልጦም ሚድያ ድማ የቃለለና ኢና ከምቲ ትሰምዕዎ ዘለኹም ኣድኡ ደዊላትሉ ድማ ክሰምዓ ይከኣለን እስኹም እሳ ምሳኹም ብቻ ስለ ዘላ ናይ ሓሳብ ጥራሕኹም ትሰምዑ ናየ ግን ኣይትረድእለይን ናየ ፀገመይ ትረድእለይን ላበለይ ኣሌክስ ብጣዕሚ ዘንወለዲ ከዓ ተሻቂለን ካብ ገፀም በቃ ናማን ምዃንስ ብእውነት ማለት እዩ ብትክክል ካብ ገፀንስ ክትመሃሮ ትኽእሉ። ኣነ ሎማዓንቲ ብትክክል ሎማዓንቲ በቃ ብጣዕሚ በቃ ሓዚነ ብልበይ ማለት እዩ ማለት ካመይ ድዩስ ወለድኻ ሓደ ግዜስ ወለድኻ ይሃርፍኽዋ በቃ ምስ ፅቡቅ መውስዎ ይደሊኻ ላደለይኻ ይፀንሑ እሞ ካብኡ ኣብ መጀመርያ ብስሓቅን ብጨዋታን ጀሚሩ ዝተሳክዐሎም መሲልዎም ብጣዕሚ ይሕጎሱ ይድሰቱ ብሓዘልካ ክሪኡ ኣበባኻ ክሪኡ ይህንጠው ወለድኻ እሞ ተመሊሱ ከምዚ ነገር ክገጥም ተሎ ግን ዋላ ሓሊፍካ ሰብኣይ ኣይትስእኒ ሓሊፍካ ከዓ ሰበይቲ ኣይትስእኒ ግን ከም መጀመርያኻ ኣይኮኒ ወለዲ ከዓ ፅቡቅ ይመፅእ ማለት እዩ። ብጣዕሚ በእውነት ማለት እዩ እግዚአብሔር ኣምላኽሲ ላው ንወርዎ ፍቅሪ ይምለሶም እምበይ ናሎማዓንቲ ብጣዕሚ እየ በቃ ማለተይሲ እንድዒ በቃ ከም ከማይ ዶ ትኾኑ በቃ ትፍንጠው ነርኩም ዶ ትኾኑ ከምዚ በቃ ተዓሪቆም ክመፁ ብሓደ ፍቅሮም በቃ ክዓቢ ገለስ ብጣዕሚ እየ ልደሊ ነይረ ትክክል ማለት እዩ። ግን ፅባሕ ክትመፀካ እያ ክብልኡ ተለዋ እውን ብዙሕ ፅቡቅ መልሲ ኣይሃበንን ማለት እዩ። ኮይኑ ግን ክስካብ ፅባሕ ድማ ተስፋ ክንገብር ኢና ወይ ሰብ ገይሮም ክዓርቅዎም ይኽእሉ ወይ ሰብ ገይሮም ክሰድዋ ይኽእሉና ክስካብ ፅባሕ ተስፋ ንገብር ኢና ዋላ ንሳ ከዓ ፅቡቅ መልሲ ኣይትምልስን ዘላ እሞ ኣነስ ከመይ ገይሩ ጓል ሒዙ ክመፅእ ተሎ ከመይ ደስ ይብለኒ ብስራሕ ምክንያት እዩ ስኽስ ንምንታይ ለይትርድእሉ ከምኡስ ኣይሓስቢ ብስራሕ ምክንያት እዩ ጓላት ሒዙ ዝመፅእ ዝኾን እምበር ከምኡ ኣይሓስቢ ክብልኣ ተለዋ ድማ መሊሳ ንሳ ከዓ ጥዑም መልሲ ኣይትምልሰለን ዘላ ዘን ወለዲ ከዓ ኣብ መንጎ እየን ተቃርቂረን ዝኒአዋ ማለት እዩ እና ዞሮ ብጣዕሚ እየ ልሕዝን ማለት እዩ። ብጣዕሚ ክቡራት ተኸታተልቲ ብጣዕሚ ማርያምን ማለት እዩ ከምዚ እንታይ ሽሞት ኮን ተለኻሲ ዘን ወለዲ በቃ ካሊእ ዋላ እውን ይትረፍ ግን ዘን ወለዲ መርዐኦም ኣበብኦም ክሪኣ ብጣዕሚ ኢላ ተሃንጠያ ብጣዕሚ በቃ ማለት ፅቡቅ ተስፋ ነይሩወን ማለት እዩና ክስካብ ፅባሕ ተስፋ ንገብር ፅባሕ ክትመፀካ እያ እንድየን ዝብልዑ ዘለዋና ክስካብ ፅባሕ ተስፋ ንገብር ንሕናት ክቡራት ተኸታተልትኩም ድማ ብሰናይ ሰላም ፈቲሕኩም ላብ ነበረኩም ፍቅሪ ተመሊስኩም ክትመፁና ተስፋ ንገብር ህልኸ ይህልኽካ ላብ ፅቡቅ ደረጃ ተይኮነ ለውድቐካ ላብ ሕማቅ ደረጃ ይለውድቐካ ሓደ ከጋገተሎ ሓደ ሸለል እንተዘይሉ ድማ ፍቅሪ ብዙሕ ለይክዓብን ለይክስጉምን ይኽእል እዩ
እናልወለድኹም ኢልኩም ካብኡ ለባዕልትኩም ትልሕለፍኩም ህይወት እቱ ሕማቕ ማለት ዘይጋገሰብ የለይ እቱ ሕማቕ ለይኮንካ ክትርኢ ዘለካ እቱ ቀዳማይ ዘሕለፍካዮ ህይወት ክንደይ ዓመት ኣብ ላይፍ ፀኒሕኩም ክንደይ ዓመት ተፋቂርኩም እሲ ልባዕልትኩም ተመሊሱ ጥያቄ ከይኾነኩም ማለት እዩ ብዙሕ ክትስጉሙ ተስፋ ንገብር ምክንያቱ ሓደ ሰብ ክጋገተሉ ሓደ ተኣሪምዎ እዩ ተሓዳር ለክሰልጥ ልኽእል ካብኡለ ብትክክል ኣብ ሂወት ብዙሕ ፈተና እዩ ዘሎ ብዙሕ ፈተና ኣይኮነ ሰብኣይ ሰበይቲ ሓዳር ክትምስረት ገለሲ ዋላ መሓዛ ለመሓዛ ኮይንካ እውን ተይተኳረኻ ተይተኣስካ ብዙሕ ነገር ተይሕለፍካ ላው ፅቡቅ ነገር ክትበፅሕ ኣይትኽእሊ እና እዞም ሰባት እዚኦም ብንእሽተን ነገር ግን ዓባይ ኮይና ብጣዕሚ ተስፋሕፊሓ ክስካብ ክንዲ ዘይክበፅሑ እዮም ኢልና ዘይሓሰብናዮ ብጣዕሚ ኣስፋሕፊሖም እዋ ወይ በእውነት ብትክክል ኣነስ ወይ ናለማዓንቲ ታእሽሞ ከዓ ብጣዕሚ ኢለናደካ ማለት እዩ በቃ ኩሉ ሰብ ከዓ ከምዚ ከማይ ግርኣት ይወፀኒሑ ሎማዓንቲ እዩ በቃ ኩሉ ንምንታይ ንሕና ስለማነ ይመስለና ነይሩ እናላው ልቦና ከም ይምለስኩም ገለ ቃው ዝኮመንቲ ብጣዕሚ ማለት እዩ እና ፍቅሩ እዩ ጥዑም ዘይጋገሰብ የለ ላው ኖርማል ሂወትኩም ተመሊስኩም ብሓደ ኮይንኩም ዘን ቅዱሳትን ቡሩኻትን ወለድኩም ክትመፁና ብተስፋ ንፅበየኩም እተን ወለድኩም እንታይ ገበራኹም ኣብ ክልተ መቂልኩም እውን ገፀን ክስመት ተኻዲኑ በእውነት ካብ ናብ ቀዳማይሽ ሎማዓንቲ ንእሽተን ግድድ ኢልዎ ንሳተን ዋዕሊ ምንታይ እሱ ፅቡቅ መስለ ይምለስ እሳ ፅቡቅ መስለ ይትምልስ ኢለን ብጣዕሚ ተሻቂለን ቤተሰብ ኣሻቂልኩም ማለት እዩ ካብ ወለድኩም ሓሊፉስ ንሕና ተኸታተልትኩም እኳን ተኸታተልትኩም ሲ ብጣዕሚ በቃ ተሻቂልና ማለት እዩ እና ዞሮ ዞሮ ከምቲ ዝሰማዕኹምዎ ኮይኑ ማለት እዩ ኩልኩም ድማ ኣብ ኮመንት ሰናይ ትምኒትኩም ክትምነየሎም ተስፋ ይገብር ክልቲኦም ሓደ ኮይኖም ናኒኡ እሱ ተስፋ ዘይብሉ ንሳ ተስፋ ዘይብላ ንሳ ጓል ሒዙ ተመፀ ከመይ ደስ ይብለኒ ትብል ንሱ ልባዕሊ ኺኢሉ እዩ ተቕርሺ ሰዲድላ ይብል ንሳ ድማ ፅቡቅ ተኸታታሊኹም እየ ኢሉ እዩ ኩልና ሰዲድልና ትብል እና ዝሮ ዝሮ ትበለ ትበለ እግዚኣብሔር ኣምላኽ ባዕሉ መፍትሒ ይፍጠረልኩም ግን ከም ሎማዓንቲ ኣነ ብትክክል ተሻቂለ ቢለ ኣይፈልጢ በቃ ኩሉ ዝሰርሖ ነበርኩ ኢለ ለውጉዖ ነበርኩ ብዛዕባ ናያቶም ገለሲ ከም ዝናማን መሲሉስ ኣይስምዐኒ ነይሩ ማለት እዩ ትክክል ብስሩ ከም ዝናማን ኣውዚ ክወፅሑ እዮም ገለገለ ሲየ ይመስለኒ ነይሩ ተዓሪቆም ቀልጢፎም በቃ ይህንጠ ነይረ በቃ ተዓሪቆም ክመፁና ገለ ቀልጢፎም ካብ ናዋት ሪኦም ላሰሓቁ ላተጫወቱ ክመፁናስ ብጣዕሚ ይህንጠ ነይረ ማለት እዩ እና እቲ በለ لكلكم فقري سلام لا تمننا زي بأس زي كوارة سب يلي بتشا زجاهر أملاخ أفت معلت خلوله ليه أنت ماليسكا بحد مقصال زي تعرفيو أيقونين دون السخاتم ممهر فقرسي لخونا سوي قاعدة تسأل نفس قاتل كقاب زلمس يعرق الله تري ولهم مالتيو إن فقركم لازم ورا ماتيو بحواركم يكون مستنصبقات صريات ولدكم ماتيكم كنريكم تسفى نقبر إزنهر النصاني حيت لزي أتمثل نيرا بشر سبسكرايب أتواوعني متوعكم أي فليني تطعموا وتصبقونا لبلنا عقم سلام نملع عالم نود سبناتهم ونقو باي باي تو يلا بلوكم يغني الليس لا تكاتاتولني يموتشكم كورات هاتاتل